سلام كبرات تخاتلتي داسني اكسترا ابزا علم هلوانا امسكرنا قصالنتنا كنوحس زدلينا قند بااتاتات اندحرالو اتم معلتو انوسدم مغبن ماين يوم ازي يخون بر ابزا اوان كابزوم كلتن العلي مجمريا كهلو كازلو قند نجر اندحرالو بقليل منقدي غنزبيو مغنياتو غنزب نتوم اقدمنا زتقسنايوم نعانا كمبرونا زخول نجرات سلازغزهم نايزي مغنياتي دما ابزا اوان كل سب معلتوي غنزب كمص صحتر زبل زوعل بمخانو غنزب دارغا حدا كودسب زي فله نجر كوين يزركب إذا ما لدما معلتوي هادن إشتي قلعة دحر عبيو بقالة تمرت تمرقو صبق غنزب زرخبالو سراح ما انت كهلو انجيو تمرتك خيدن كلو اتكاب تمرت وطاي زول دما بمويو نفتا غنزب زيتولا سراح كيديو هيوت زمحيش كومخا عداو زخفللو اغراش كارز وعل نززر اي بزح حساب دما اذا كل كرتت كاب النبلسي اتسب كسرح زخل كرتت زبلنا زلو غنزب حاتمنا كلنا هابتامات زين خون زبل حتو كحتت يخليو زا channel كا كم تزتفلالي زعباتات نقرب نحجي نزا قدي ما زتتقصت حتو مسبعال زيمبابوي فنزويلان جرمنن زقات اما كونتات زامدنا نمنتايو هاجرات بزح غنزب حاتما هابتامات زي قبرانا زبل حتو كن ملس كن فتنينا قدمي قنا ابزا channel سابسكرايب لايك كمون نتدول بمطواق قدامو تخاتاتلتي معالتاو تحستونا خدكونو بغبرن عدم غنزب ابزا اوان حدا كابتوم قند بااتاتات هيوت طراي زيكونه نسون دحر زي لون مغبن ماين كترخبلو نبزي تخال درجه تبصيح زولو بمخانو اقداسنتو اب قدميتي زسرع ازخا اتغنزب وحد كخون يخل ويكا عقن زيبلو كل دليتكا زغبركا بزح كخون يخليو ازي دحروايكا مما غرتنبر ات اقداسن مجمرت زعبان زخونه مجمري غنزب مهلاويو بزيغا ات اقديما زتقسنايا نمنتاي بزح غنزب حاتمنا زين هبتم تبل حتو اتمص نزحت نملاس دما كساب حجي بزح زرباتاتيو كابن بن كلا بعزر كابتي ببزحي كابن بن كلا بعزر ملستات دما حدا كلنا بزح غنزب هالينا اندحر هابتامات كوينا زسرح زمهار كوتاس زخونه نجر زغبر سب سلا زيهلو هيوت تطو ياتبل زبل كوينو ازخا كابتي بايتا زل حقي زرحقه جيجا زخونه ملسيو كال اي ببزح السمع ملس اندحرالو خا ناي زخونه هاجر غنزب مستنه هاجر زلوا قمط ورق متحازالو سلازي كم عقن ورق ايا غنزب كتسرح اتخل زبل كوينو إذا دما حج زيله كاب حق أزرحقه كابزا قارس كا لعلى فرق زمن غير زل نجاريو سالسيتي ببزح توهاب مالس دما حدا نخلن هاجرات كان دي غنزب كحتما كم زلون زئزز اكلالو نسون حراف كديخا كحتما زخلا اتبل كوينا اذا ملسون زخونه بايتاو حق زيبلا جيجا ملسيا نزن زتتقسا ملستا زصارر حدا اقداسي كند حق اندحرالو غنا زخونه تخون هاجر زدلي تعقن غنزب اب زدلي تسعات كتحتم نيرأسا وسانه حلفنت زلوان زخونه زي ودان كم زخونتيا ازي مال دما حانتا هاجر اندحر دليا كساب دليت عقن ناتا باطيرا ابز دليت غيزي ببزحي كتحتم تخليا ابزي اخا قلسبات امو اندحر كمز تبلو زلخا خوينو دا زخونت هاجر ببزحي غنزب حاتيما زيغاتاتا عدوم كفيلم كابز سرحو كوفيلم زبلعو زي تقبرم زبل حتى خوينو يتملسخا اندحر هاجر ببزحي غنزب حاتيما يتهزبي دخنة حسامن كتصقب انبر هابتي نابطقو زي تقرب سلازخونيو ازغا اتهاجر بزحي زلو عقن غنزب حاتيما قوطبا ختم حيش اندحر فتينا مجمريا اتبزحي غنزب اب قوطبا ناي تهاجر زقبابي زفتر اذا مالت دما اب تهاجر زلو واغاتات ناي مسرتاو نغرات سماي خسقال اذا مالتكا لومي بعيسر قرش تجزا زنبر الدرو اندحر تهاجر بزح غنزب سريحه ناب قوطبا ياتياتو بتزعب زقبابه اتا درو 500 شح 10 شح كوتاس زخونه كبر واقع تخون ازغا ندحرت مليسو حدا نجر كنفلت كم زلانا يزقددنا نسدما غنزب ناي زخونه هاجر ابزاوان مسورقي زتحاز كم زيكونه از مالتكا ابزاوان اتسالتاتن قصرتاتن زلو ورقت منغستها غنزب يسلز بلكايو بامنت نسخا كم غنزب اتتقملو سلازي ابزاوان غنزب مخانو سلز امن كايخا واغا هيبكا كتقملو ترأزلخا زخونه نجر كا ببزح زركب اندحر كوينو زقدسه انت اقدسه واغو زبزح غزيه تحتيو
ንኣብነት ማይ ልዕሊ ወርቂ ኣገዳስን ከሎ ማይ ሕሱር ወርቂ ግና ክቡር እዩ በዚ ኸኣ ኣብ ሓንቲ ሃገር ብብዝሒ ገንዘብ ምስ ዝሕተም ሰብ ብብዝሒ ገንዘብ ስለ ዝህልዎ ብዙሕ ንብረት ክገዝእ ዝረአ በዚ ድማ ዋጋታት ናይቲ ንብረት ከቢሩ ቀደም ቅርሺ ትርጉም ዝነበረ ሕጂ ትርጉም ዘይብላ ወረቐት እያ ትቕየር እዚ ኸኣ እቲ ዘቕባበ ዝበሃል እቲ ሃገር ከኣ ገንዘብ ሓቲማ ዜጋታታ ክትህብትም ዝሓሰበቶ ናብ ዘይተደልየ ድኽነትን ሽግርን እያ ተኣቱ ሓንቲ ሃገር ከኣ ባጢራ ብብዝሒ ክትሓትም እንድሕር ኮይና መጀመርያ ብዙሕ ነገር ኣፍርያ እትሸይጥ ክትከውን ኣለዋ ሽዑ ብዙሕ ገንዘብ እንተሓተመት ብዙሕ ሽግር ኣየምፅኣላን እዩ ናይዚ ኣብነት ከኣ ኣሜሪካን ቻይናን ክጥቀሳ ይከኣላየን ኣሜሪካ ብብዝሒ ገንዘብ እንተሓቲማ ኣብ መላእ ዓለም ነዳዲ ከምኡ ከዓ ክቡር ነገራት በቲ ናታ ባጢራ ዝዕቀን ከምኡ ከዓ ዳርጋ ዓለም ሙሉእ እትደልዮ ስለ ዝኾነ ብዙሕ ኣይትህሰን እያ ቻይናውን ወፃኢ ብዙሕ ነገራት ስለ እትሸይጥ ባጢራኣ ብብዝሒ እንተሓተመት ዘቕባቢ ከጋጥማ ዘሎ ተኽእሎ ፀቢብ እዩ እዚ ይኹን እምበር እቲ ምሕታም ዓቐኑ ዝሓለፈ ክኸውን የብሉን እዚ ከምዚ ኢሉ እንከሎ ግና ነዚ ገንዘብ ሓቲምካ ሽግራትካ ምፍታሕ ዝብል ቀሊል ዝመስል ተግባር ዘይፈተኑ መንግስታት የለውን ማለት ኣይኮነን እዞም ከምኡ ዝገበሩ መንግስታት ምስ ንርኢ ድማ ድሕሪ ቀዳማይ ውግእ ዓለም ጀርመን ብዙሕ ተሃስያ ቆጠባኣ ከተማሓይሽ ትፅዕረሉ ኣብ ዝነበረት ግዜ ኣብ ተመሳሳሊ እዋን ነቲ ኣብቲ ውግእ ኣብ ልዕሊ ካልኦት ከም ፈረንሳ ዝኣመሰለ ሃገራት ዘውረዘቶ ኽሳራ ዕዳኣ ክትከፍል እያ ተገዲዳ ነይራ እዚ ይኹን እምበር በዚ ዕዳ ምኽፋል በዚ ኸኣ ቆጠባኣ ክትዕቢ ምፅዓር ምስ ሸገራ ነቶም ንሳ ተመሓድሮም ህዝባ እኹል ንደመዞም ከምኡ ኸኣ ንኻልእ ነገራት ዝኸውን ገንዘብ ንምርካብ ኢላ ባጢራኣ ብብዝሒ ክትሓትም ጀሚራ ህዝቢ ገንዘብ ብብዝሒ ክረክብ ምስ ጀመረ ኸኣ ሃለኽቲ ነገራት ዋጋታቱ ሰማይ ተሰቒሉ እቲ ገንዘብ ትርጉሙ እንዳተሓተ ይመፅኡ እዚ ማለት ድማ እቲ ህዝቢ ኣብ ልዕሊ እቲ ባጢራ ዝነበሮ እምነት ክጎድል ብምጅማሩ ናብ ትርጉም ዘይብሉ ወረቐት ተቐይሩ እቲ ኩነታት ኣብ ግብሪ ከመይ ከም ዝነበረ ክትፈልጥ ድማ ኣብ መወዳእታ ዓመተ 1922 ሓንቲ ባኒ ኣብ ከተማ በርሊን 160 ማርክስ እያ ትሽየጥ ነይራ ገንዘብ ብብዝሒ ተሓቲሙ ጀርመን ዘቕባበ ምስ ኣጋጠመ ግና ኣብ መወዳእታ ዓመተ 1923 ሓንቲ ባኒ ብዘገርም መልክዕ ዋጋኣ 200 ቢልዮን ማርክስ ኮይኑ እዚ ማለት ድማ እቲ ገንዘብ ትርጉም ዘይብሉ ተራ ወረቐት ተቐይሩ ማለት እዩ ትርጉም ዘይብሉ ምዃኑ ኸኣ ከምዚ ትርእይዎ ዘለኹም ቆልዑ ጀርመን ነቲ ትርጉም ኣልቦ ዝነበረ ገንዘቦም ገዛ ክፃወትሉ ኣቦታቶምን ኣዴታቶምን ከኣ ከም ጋዜጣ መንደቕ ክልጥፍሉን ከምኡ ድማ መናኸሲ ሓዊ ክገብርዎ እዮም ተራእዮም ድሕሪ ካልኣይ ውግእ ዓለም ሃንጋሪ ካብተን ዝተሳዕራ ሃገራት ብምንባራ ብዙሕ ክሳራ ኣጋጢምዋ ቆጠባኣ መሬት ዘቢጡ ነይሩ መንግስቲ ኸኣ ቀልጢፉ ቆጠባ እቲ ሃገር ክሃንፅ ስለ ዝደለየ ንሰራሕተኛታቱ መኽፈሊ ዝኸውን ዝኣመኖ ናይ ሰደድ ንብረት ዘይብሉ እንከሎ ብዙሕ ገንዘብ ክሓትም ጀሚሩ ነዊሕ ከይፀንሑ ድማ ነሶም እውን ዕጫታ ኣቐዲምና ዝጠቐስናያ ጀርመን በፂሕዎም ዘቕባበይ ኣጋጢምዎም ዋጋታት ናይ ዝኾነ ነገራት ድማ መዓልታዊ ብዕፅፊ ክውስኽ ይተራዩ ኣብ ሓፂር ግዜ ኸኣ እቲ ኣብቲ ሃገር ዝነበረ ዘቕባበ ካብቲ ኣብ ጀርመን ኣጋጢሙ ዝነበረ ዘቕባበ ብ10 ኳድሪልዮን ዝበፅሕ ዕፅፊ ሓሊፍዎ በዚ ኸኣ እቲ ገንዘብ ተራ ወረቐት ተቐይሩ ኣብ ጎደናታት ክድርበ ከምኡ ድማ መናኸሲ ሓዊ ክኸውን ይተራዩ እዘን ዝሓለፋ ክልተ ሳዕቤን ናይቲ ገንዘብ ብብዝሒ ምሕታም ዝኾነ ኣብነታት ድማ ድሕሪ ሓያል ዝነበረ ናይ ዓለም ውግኣት ዝመፃ ብምንባረን ዳርጋ መንግስተን ዝገብሮ ምስ ጠፍኦ ዝኣተዎ ከቢድ ጌጋ እዩ ነይሩ እዚ ይኹን እምበር ዝኾነ ውግእ ዘየለ እንከሎ ካብ ዜሮ ተበጊሱ ከምዚ ዓይነት ዘቕባበ ክፍጠር ዘገደደ መንግስቲ ግና ነይሩ እዩ ንሱ ኸኣ እቲ ንሃገረ ዚምባብዌ ን40 ዓመታት ክሳብ ብኸፉ ድቃስ እንዳጠለሞ ነፍሱ ምኽኣል ኣቢዎ ብኹርሲ እንዳተንቀሳቐሰ ዝመርሕ ዝነበረ ሮበርት ሙጋቤ ዝፈጠሮ ዘቕባበ እዩ ሮበርት ሙጋቤ ነታ ክሳብ ብሓይሊ ንዓኪት ዝበሃል ብደቆሱ ከይተረፈ ዝመርሓ ዝነበረ ሃገሩ ኣብ ወፃኢ ዕዳኣ በዚሑ ንሰደድ እተቕርቦ ነገራት ውሒዱ ፖለቲካዊ ሃዋህው እቲ ሃገር ድማ ሓደ ሰብ ዘካይዶ ብምዃኑ ህዝቢ እምነቱ ብምጥፍኡ ብዙሕ ቆጠባዊ ፀገማት ተፈጢሩ ነዚ ንምፍዋስ ድማ ሮበርት ሙጋቤ ሃገሩ ብብዝሒ ገንዘብ ከም እትሓትም ይገይሩ
እትውጽኢት ግና ከምቲ ዝተጸበየ ዘይኮነ ኩነታት እታ ሃገር መሊሱ ይገዲዱ ዝተጋነነ ይመስል እምበር ሓደ ሰብ ንሓንቲ ባንክ ገዝእ ዓረብያ ምሉእ ገንዘብ ሒዙ ዝኸደሉ ኩነታት ይተፈጢሩ መሊሱ ሙጋበ ዝመርሖ መንግስቲ ነቲ ኩነታት ንምዕራይ ኣብ ክንዲ ሓፈሻዊ ቆጠባውን ፖለቲካውን ለውጥ ዝገብር እቲ ህዝቢ ንሓንቲ ነገር ክገዝእ ዓረብያ ምሉእ ገንዘብ ሒዙ ካብ ዝኸይድ ፍታሕ እንተኾነ ኢሉ ሓንቲ ቅድሚ ሕጂ ኣብ ካልእ ዓለም እውን ተረእያ ዘይትፈልጥ 100 ትሪልዮን ዝዋግኣ ሓንቲ ባጤራ ይሕተመ እዚ ማለት ድማ ኣብ ክንዲ ዓረብያ ምሉእ ሒዝካ ባንክ ክትገዝእ ትወፅእ ነዛ 100 ትሪልዮን ዝዋግኣ ባጤራ ሒዝካ ትኸይድ ኮይኑ ናይዚ ውፅኢት ድማ ገንዘብ ናይቲ ሃገር ትርጉም ዘይብሉ ኮይኑ ህዝቢ ከም ወረቐት መጻወቲ ክገብሮን ኣብ ክንዲ ብገንዘብ ከዓ ዝኾነ ነገር ብኻልእ ከም ወርቂ መሳለ ገይሩ ክገዝእ ጀሚሩ እቲ ነቲ ሃገር ን40 ዓመታት ክሳብ ደቃስ ዝጠልሞ ዓብይ ሰብኣይ ዝኸውን ዝመርሓ ሙጋበ ድማ ነቲ ሽዑ ዘጋጠመ ሽግር ብሰንኪ ምዕራባውያንን 3 ሰዓት ሸቃጦን ኣጋጢሙ ብምባልዩ ዕባራ ዝኾነ ስልጣኑ ኣብ ምንዋሕ ዝሕግዞ ምኽንያት ዝሃበ ካልእ ብጀካ ናይ ዚምባብዌ ድማ ኣብዚ ዝሓለፈ ቀረባ ዓመታት ኣብ ቬኔዙዌላ ዘጋጠመ ዘቕባበ ክጠቀስ ዝከኣል ኮይኑ ንሱ እውን ቀደም ቻቬዝ ዝመስረቶ ማዱሮ ዝመርሖ መንግስቲ ብብዝሒ ገንዘብ ክሓትም ምስ ጀመረ ዘጋጠመ ዘቕባበ እዩ ህዝቢ ናይታ ኣብ ዓለም 20 ሚእታዊት ዕቑር ሃብቲ ነዳዲ ወኒና ኣብ ቀዳማይ ደረጃ እትቕመጥ ቬኔዙዌላ ድማ ውፅኢት ናይቲ ብልሽው መንግስቱ ዝፈጠሮ ዘቕባበ ከዓ ነቲ ገንዘብ ሰፍዮም ቦርሳታትን ሞሰባትን ሰሪሖም ኣብ ጎደናታት እታ ክስደዱላ ዝጀመሩ ኮሎምቢያ ክሸጥዎ እዮም ተራእዮም ንሕጂ ዝተዳለወ መደብ እዚ ነይሩ ብኻልእ ክሳብ ንራኸብ ሰላም ንዓኹም